ናብ 2010 ክንሰግር ከለና ድማ እቲ አጋጣሚ ካብ ዝገደደ ናብ ዝኸፈ ቀየር ነሪኦ ኣብ ደቡብ አፍሪካ ዝተኻየደ ዋንጫ ዓለም እቲ ናይ ዘመናት ጀግና ዲያጎ ማራዶና አሰልጣኑ ኮይኑ ስለ ዝመፀ ንአርጀንቲና ፍሉይ ትርጉም ነይርዎ። ሰላም ክቡራት ተዓዘብቲ ቻነልና ሎሚ ምስቲ ክጅመሩ ሕዳት መዓልትታት ቀሪነኦ ዘለዋ ናይ ዓለም ዋንጫ ተተሓሒዙ ብዛዕባ ሓደ ኣብ ታሪኽ ኩዕሶ እግሪ ዓለም ካብ ኩሎም ንላዕሊ ዝተዘረበሉ ዝተፈተወ ግን ድማ ንዓሰርተታት ዓመታት ብናይ ሓንቲ ዋንጫ ሕልሚ ክሳቐዝ ዝጸንሐ ተጻዋታይ ክንርኢ ኢና። ሊዮኔል ሜሲ ኩልና ነቲ ኣብ ኳታር ዝተረኣየ ናይ መወዳእታ ዓወት ንፈልጦ ኢና። ግን እቲ ሕቶ ሜሲ ከመይ ገይሩ እዩ ካብቲ ኩሉ ዝወረዶ ልቢ ዝሰብር ነቐፌታ ተሳጊሩ ናብቲ ናይ መወዳእታ ሕልሙ ዝበጽሐ ዝብል እዩ። ስለምንታይ እዩ ሜሲ ኣብ ባርሴሎና ከሎ ከም ንጉስ ኣብ ዓዱ አርጀንቲና ግን ከም ጓና ዝቁጸር ዝነበረ? እቲ ምስ ዲያጎ ማራዶና ዝነበረ ንጽጽርኸ ክሳብ ክንደይ ዓብይ ጽልዋ ነይርዎ? ሎሚ ነዞም ሕቶታት እዚኦም ብሓድሽ መነጽር ክንሪኦም ኢና። ታሪኽ ሜሲን ዋንጫ ዓለምን ዝጅምር ኣብ 2006 ኣብ ጀርመን እዩ። ሽዑ ሜሲ ገና ወዲ 18 ዓመት ጎረምሳ ነይሩ። ኣብቲ ግዜቲ ኩሉ ዓለም ብዛዕባ እዚ ሓድሽ ማራዶና ክዛረብ ጀሚሩ ነይሩ። እንተኾነ ግን ሜሲ ሽዑ ኣብቲ ናይ መወዳእታ ወሳኒ ጸዋታ ካብ መቐመጢ ተቐየርቲ ወይ ድማ ቤንች ክወጽእ ኣይከኣለን። እቲ ሽዑ ዝነበረ አሰልጣኒ ሆሴ ፔከርማን ንሜሲ ኣብ ክንዲ ምእታው ካልእ ምርጫ ብምውሳዱ ሜሲ ክሳብ ክንደይ ተሰይሩ ከም ዝነበረ ኣብ ገጹ ይንበብ ነይሩ። እታ ጀርመንና አርጀንቲና ብፔናልቲ ዝሰዓረትላ መዓልቲ ንሜሲ ናይ 16 ዓመት ናይ ሕነ ምፍላይ ጉዕዞ ከም ዝጅምር ጌራቶ። ናብ 2010 ክሰግር ከለና ድማ እቲ አጋጣሚ ካብ ዝገደደ ናብ ዝኸፈአ መልክዕ ክቕየር ንሪኦ። ኣብ ደቡብ አፍሪካ ዝተኻየደ ዋንጫ ዓለም እቲ ናይ ዘመናት ጀግና ዲያጎ ማራዶና አሰልጣኒ ኮይኑ ስለ ዝመፀ ንአርጀንቲና ፍሉይ ትርጉም ነይርዎ። ኩሉ ሰብ እቲ ንጉስን እቲ ወራስ ዓራትን ተራኺቦም ዋንጫ ከምጽኡ እዮም ኢሉ ተስፋ ገይሩ ነይሩ። ሜሲ ሽዑ ናይ ዓለም ብሉጽ ተጻዋታይ ኮይኑ ነይሩ። እንተኾነ ግን ኣብቲ ሙሉእ ውድድር ሓንቲ ሽቶ እኳ ከመዝገበ እዩ ተፋንዩ። እዚ ንሜሲ ጥራይ ዘይኮነስ ንኩዕሶ እግሪ ዓለም ዘደንገጸ ፍጻመ እዩ ነይሩ። አርጀንቲናውያን ክሓቱ ጀሚሮም ሜሲ ንባርሴሎና ዝጻወቶ ፍርቅ እኳ ንዓዱ ስለምንታይ ክጻወት ኣይከኣለን ዝብል ነቐፌታ በረኸ። እቲ ጸገም ግን ናይ ሜሲ ጥራይ ኣይነበረን። ታክቲካል ኢምባላንስ ዝበሃል ነገር ኣብቲ ጋንታ ማራዶና ይረአ ነይሩ። ማራዶና ንሜሲ ኣዝዩ ነጻነት ሂብዎ ነይሩ። እዚ ነጻነት እዚ ግን ንሜሲ ካብቲ ዝፈትዎ ናይ መጥቃዕቲ መስመር ኣርሒቑ ናብ ማእኸል ሜዳ ከም ዝምለስ ገይርዎ። ሜሲ ጸዋታ ንምፍጣር ብዙሕ ይጽዕር ነይሩ፣ ግን ድማ ነታ ሽቶ ዘመዝገባ ሰብ ኣይነበረን። እቲ ናይ 2010 ውድድር ምስ ጀርመን 4-0 ብዝኾነ ሕፍረት ዝመልኦ ስዕረት ክዛዘም ከሎ ሜሲ ኣብ ክፍሊ ለውጢ ኮይኑ ክበኪ ከሎ ዝተረኣየሉ ምስሊ ነቲ ኣብ ልዕሊኡ ዝነበረ ከቢድ ጸቕጢ ዘርኢ እዩ። ሜሲ ከም ወዲ አርጀንቲና መጠን ነቲ ማራዶና ኣብ 1986 ዘምጽኦ ተኣምር ክደግም ከም ዘለዎ ይንገሮ ነይሩ። እቶም ደገፍቲ ሜሲ ነቲ ናይ አርጀንቲና ሃገራዊ መዝሙር ብዓውታ ስለዚ ዘመሮ ጥራይ ንዓዱ ፍቕሪ ከም ዘይብሉ ገይሮም ይነቕፍዎ ነይሮም። እዚ ስነ ኣእምራዊ ኩናት ኣብ ልዕሊ ሓደ መንእሰይ ዝፈጥሮ ጽልዋ ቀሊል ኣይነበረን። ሜሲ ግን ነብሱ ወከፍ ውድቀት ከም መምሃሪ እናወሰደ ነቲ ዝመጽእ ዘሎ ዝዓበየ ፈተነ 2014 ይዳሎ ነይሩ። 2014 ብብራዚል ኣብ ዝተዳለወ ዋንጫ ዓለም ክሳተፍ ከሎ ሜሲ ወዲ 27 ዓመትን ኣብ ዝበለጸ ብቕዓቱ ኣብ ዝነበረሉን እዋን እዩ ነይሩ። ሜሲ ሕጂ ካፒቴን እዩ። እቲ አሰልጣኒ አሌሃንድሮ ሳቤላ ድማ ንሜሲ ጥራይ ዘይኮነስ ንመላእ እታ ጋንታ ብኸመይ ምስ ሜሲ ተመዓራርያ ከም እትጻወት ገይሩ እዩ ሰሪሕዋ ነይሩ። ሜሲ ኣብቲ ናይ ምድብ ጸዋታታት ንበይኑ እዩ ተሰኪምዋ ነይሩ። ምስ ቦስኒያ፣ ኢራን፣ ናይጄርያ ኣብ ነብሱ ወከፍ ጸዋታ ወሳኒ ሽቶ የርእየና ነይሩ። ሰባት ሜሲ ጎል ጥራይ ዘመዝግብ ይመስሎም ነይሩ። ግን ሜሲ ኣብ 2014 ዝነበሮ ናይ ድሪብሊንግ ብቕዓትን ዕድላት ናይ ምፍጣር ተራን ካብ ዝኾነ ተጻዋታይ ንላዕሊ ነይሩ። ሜሲ ኣብቲ ግዜቲ ኣነ ንበይነይ ክዕወት ኣይኽእልን እየ፣ ግን ንበይነይ ጋንታ ከሳግር ይኽእል እየ ዝብል ስምዒት ነይርዎ። እታ ጋንታ ምስ ጀርመን ናብ ፍጻመ በጽሐት። እዚ ጸዋታ እዚ ንሜሲ ካብ ማራዶና ንላዕሊ ዝገብሮ ወርቃዊ ዕድል እዩ ነይሩ። እንተኾነ ግን ኩዕሶ እግሪ ሓደ ግዜ ንፉዓት ሰባት ትቐጽዕ እያ። ጀርመን ኣብ መበል 113 ደቂቕ ብዘቕጸረታ ብሕታዊት ጎል ሰዓረት። ሜሲ ነቲ ዋንጫ ዓለም ክሓልፎ ከሎ ዝጠመተሉ ዝነበረ ምስሊ ክሳብ ሕጂ ኣብ ኣእምሮ ደገፍቲ ተቐሪጹ ዘሎ ናይ ዘመናት ቃንዛ እዩ። ኣብቲ ግዜ እቲ ሜሲ ናይቲ ውድድር ብሉጽ ተጻዋታይ ተባሂሉ ወርቃዊ ኩዕሶ ተዋሂብዎ ነይሩ፣ ግን ኣብ ገጹ ሓንቲ ቅንጣብ ሓጎስ ኣይነበረትን። ንሱ ዝደልዮ ዝነበረ ውልቃዊ ክብሪ ዘይኮነስ ሃገራዊ ዓወት እዩ ነይሩ። ነቐፌታ ግን ኣይቆመን። ኣብ ፍጻመ ኣይተረኣየን ዝብሉ ድምጽታት ካብ ቦኖስ ኣይረስ ክስማዕ ጀመረ። ሜሲ ግን ነቲ ቃንዛ ናብ ሓይሊ ክቕይሮ ይፈትኑ። ድሕሪ ሓደ ዓመት 2015 ከምኡ ድማ ድሕሪ 2 ዓመት 2016 ኣብ ኮፓ ኣሜሪካ ክልተ ተኸታተልቲ ፍጻመታት በጽሐ። ክልቲኡ ድማ ምስ ቺሊ ነበረ።
ክልቲኡ ብፔናልቲ ቺሊ ድማ ኣከታቲላ ነቲ ዋንጫ ኣልዕለቶ እቲ ናይ 2016 ፍጻመ ግን ንሜሲ ናብቲ ዝለዓለ ናይ ስነ ኣእምሮዊ ምውዳቕ ወይ ድማ ሳይኮሎጂካል ብሬክዳውን ዘብጽሖ እዩ ነይሩ ሜሲ ባዕሉ ፔናልቲ ስሒቱ ኣርጀንቲና ተሳዒራ ሜሲ ኣብ ማእከል ሜዳ ኮይኑ ክበክ ከሎ እቲ ኣይከኣልኩን ዝብል ናይ ተስፋ ምቁራጽ ስምዒት ንኹሉ ተዓዛቢ ተመሓላሊፉ ድሕሪ እቲ ጸዋታ ሜሲ ሓደ ዘይተጸበናዮ ጋዜጣዊ መግለጺ ሃበ ንዓይ እኹል እዩ ምስቲ ሃገራዊ ጋንታ ምጽዋት ኣብ ዘብቅዐ እየ ኢሉ ወፂኡ ኣነ እየ ተጸገም ኢሉ ክሓስብ ጀሚሩ ነይሩ ካብታ ሃገራዊት ጋንታ ክወጽእ ከሎ እቶም ዝነቕፍዎ ዝነበሩ ኣርጀንቲናውያን ሃንደበት ክድንግጹ ጀሚሮም ሜሲ እንተዘይሃልዩ መነለና ዝብል ፍርሒ ኣተዎም ካብ ፕሬዚደንት ጀሚሩ ክሳብ ተማሃሮ ኣብ ጎደናታት ወፂኦም ኖቲ ቫያስ ሊዮ ኣይትኽድ ክብሉ ለመንዎ እዚ ፍጻመ እዚ ንሜሲ ሓድሽ ራእይ ሂብዎ እቲ ቃልሲ ንርእሱ ወይ ንኽብሩ ጥራይ ዘይኮነስ ነቶም ብሓቂ ዘፍቅርዎ ሰባት ምዃኑ ተገንዘበ ሜሲ ድሕሪ ሒደት ኣዋርሕ ናብታ ጋንታ ተመልሰ ነገር ግን ሕዚ እውን ዕድል ምስኡ ኣይነበረትን እንሆ ሕዚ ናብቲ ብዙሓት ኣርጀንቲናውያን ክዝክርዎ ዘይደልዩ ዓመት ክንሰግር ኢና 2018 ኣብ ሩስያ እዚ ውድድር እዚ ንሜሲ ምናልባት እቲ ዝኸበደ ስነ ኣእምሮዊ ጾር ዝነበረሉ እዋን እዩ ሜሲ ኣብቲ ግዜቲ ተጻዋታይ ጥራይ ኣይነበረን ንሱ እዩ ነቲ ጋንታ ዝመርሕ ንሱ እዩ ስትራቴጂ ዝሕንጽጽ ንሱ እዩ ድማ ጎል ዘመዝግብ ነይሩ እዚ ኩሉ ጾር ኣብ ልዕሊ ሓደ ሰብ ክወድቕ ከሎ ድማ እቲ ውጽኢት ዝሕዝን እዩ ዝኸውን ኣብቲ ምስ ኣይስላንድ ዝነበረ ቀዳማይ ጸዋታ ሜሲ ፔናልቲ ምስ ሰሓተ ዓለም ዳግማይ ክትነቕፎ ጀሚራ ሜሲ ተስፋ ቆሪጹ እዩ ዝብሉ ድምጽታት ተላዒሎም ምስ ክሮኤሽያ 3 ባሩ ክሰዓሩ ከለው ድማ እቲ ሕልሚ ኣብኡ ዘብቅዐ መሰለ ምስ ናይጄርያ ኣብ ዝነበረ ናይ ሞትን ሕውየትን ጸዋታ እታ ዘመዝገባ ጎል ኣብቲ ማእከል ጸልማት ዘላ ንእሹ ተስፋ ዘርኣየት እያ ነይራ እንተኾነ ግን ኣርጀንቲና ኣብ መበል 16 ጋንታ ምስታ ናይ መጻኢት ሻምፒዮን ፈረንሳይ ተራኸበት ሜሲ 2 ኣሲስት ገይሩ ጋንትኡ 3 ጎል ኣመዝጊባ ግን ምክልኻል እታ ጋንታ ንሙባፔ ክዓግቶ ኣይከኣለን ሜሲ ዳግማይ ካብ ዋንጫ ዓለም ተሰጎጎ ኣብዚ እዩ እቲ ዓብዪ ለውጢ ዝጀመረ ድሕሪ ውድድር 2018 መብዛሕትኦም እቶም ዓበይቲ ተጻወትቲ ጥሮታ ወጹ እታ ጋንታ ባዶ ኾነት ሽዑ ድማ እቲ ሊዮኔል ስካሎኒ ዝበሃል አሰልጣኒ ብግዚያዊነት ዝተሾመ ብዙሓት ሰባት ማራዶና ሓዊሱ ስካሎኒ እኹል ተመክሮ የብሉን ኢሎም ይነቕፍዎ ነይሮም ግን ስካሎኒ ሓደ ሚስጥር ሒዙ መጽዩ ስካሎኒ ንሜሲ ካብቲ ኩሉ ነገር ንበይኑ ክገብር ኣለዎ ዝብል ጾር ነፃ ክገብሮ ወሰነ ሜሲ ሕጂ ኩሉ ነገር ክገብር የብሉን እቶም ንሜሲ ዘፍቅሩን ዝሰምዑን ሓደስቲ መናእሰያት ንዕኡ ከም መራሒ ጥራይ ዘይኾነስ ከም ሓውዮም ዝርእይዎ ነይሮም ሜሲ እውን ባህሪኡ ክቕየር ጀመረ እቲ ስቕ ዝብል ሜሲ ተሪፉ ኣብ ሜዳ ዝጭድር ንመሰል ጋንትኡ ዝጣበቕ ብሓፂሩ ማራዶናዊ ዝኾነ ባህሪ ከርኢ ጀመረ እዚ ንጹር መሪሕነት ንመላእ እታ ጋንታ ሓድሽ ህይወት ዝዘርአ እዩ ነይሩ እቲ ናይ መጀመርያ ፈተነ ድማ ኣብ 2021 ኮፓ ኣሜሪካ መጸ እዚ ውድድር እዚ ኮቪድ-19 ኣብ ዝተረኣየሉ ግዜ ኣብ ብራዚል እዩ ተኻይዱ ኣርጀንቲና ን28 ዓመታት ዋንጫ ዓተረትን ነይራ ሜሲ 4 ፍጻመታት ተሳዒሩ ነይሩ እቲ ጸቕጢ ሰማይ ዝዓረገ እዩ ነይሩ ግን ሜሲ ኣብቲ ሙሉእ ውድድር ዘርኣዮ ብቕዓት ካብ ሰብኣዊ ዓቕምን ላዕሊ ነይሩ ንሱ እዩ ዝበዝሐ ጎል ዘመዝገበ ንሱ እዩ ዝበዝሐ ኣሲስት ዝገበረ ኣብቲ ፍጻመ ኣርጀንቲና ንብራዚል ሓደ ንባዶ ስዒራ እታ ናይ መወዳእታ ፊሽካ ምስ ተነፍሐት ሜሲ ዝገበረ ነገር ንኹሉ ሰብ ዘብከየ እዩ ነይሩ ሜሲ ንላዕለይ ዘለለን ወይ ናብ ደገፍቲ ኣይጎየየን የግዳስ ኣብ ትሳዕሪ ተንበርኪኹ ገጹ ብኢዱ ሸፈነ እቲ 20 ዓመታት ተሸኪምዎ ዝነበረ ከቢድ ሸኽሚ ሎሚ ዝወረደሉ መሰለ ኩሎም ተጻወትቲ ጋንትኡ ናብኡ ጎየዩ ዋንጫ ንምልዓል ዘይኾነስ ንሜሲ ንምሕቋፍ እቶም ተጻወቲ ነቲ ዋንጫ ንዓዶም ጥራይ ዘይኾነስ ንሜሲ ሎሚዮም ተቃሊሶም ሜሲ ኣብ ማራካና ዋንጫ ክዓትር ከሎ እቲ ኣብ ልዕሊኡ ዝነበረ ናይ ፈሺሉ ዝብል ታሪኽ ንሓዋሩ ተደምሰሰ እንተኾነ ግን ንሜሲ ገና ሓንቲ ዝጎደለቶ ነገር ነይራ እታ ዓባይ ዋንጫ እታ ማራዶና ዝምጽኣ ሜሲ ግን ን4 ግዜ ክትንክያ ዘይከኣለ ዋንጫ ዓለም እታ ናይ መወዳእታ ዕድል ድማ 2022 ኣብ ኳታር ኣብ ዝተዳለወ ዋንጫ ዓለም ነበረት ኣርጀንቲና ናብዚ ውድድር እዚ ክትመጽእ ከላ ከምቶም ዝሓለፉ ዓመታት ብጥርጣረ ኣይነበረትን የግዳስ ን36 ተኸታተልቲ ጸዋታታት ከይተሰዓረት ከም ሓንቲ ካብተን ግምት ዝተዋሃበን ተወዳደርቲ ኮይና እያ መጽኣ ሜሲ ሕጂ ወዲ 35 ዓመት እዩ ኩሉ ሰብ እዚ ናይ መወዳእታ ዕድሉ እዩ ኢሉ ይዛረብ ነይሩ ንሱ እውን ኣብዚ ውድድር እዚ ዝመጸሉ ስነ ኣእምሮዊ ድልውነት ካብ ዝኾነ ግዜ ንላዕሊ ዝተፈልየ ነይሩ ሕጂ ዝፈርሖ ነገር ኣይነበረን ኮፓ ኣሜሪካ ስለ ዝዓተረ እቲ ኣብ ልዕሊኡ ዝነበረ ጸቕጢ ብውሕዱ ወሪዱሉ ነይሩ እንተኾነ ግን ኩዕሶ እግሪ ወትሩ ሰርፕራይዝ ኣለዎ እቲ ቀዳማይ ጸዋታ ምስ ሳውዲ ዓረብ ዓለም ሙሉእ ኣርጀንቲና ብቐሊሉ ክትስዕር እያ ኢሉ ተንቢዩ ነይሩ ሜሲ ብፔናልቲ ቀዳማይ ሽቶ መዝጊቡ
ግን ጸኒሑ እቲ ዘይተጸበናዮ ተፈጸመ ስዑዲ ዓረብ ኣብ 5 ደቂቕ 2 ጎል መዝጊባ 2-1 ሰዓረት እዚ ስንባደ እዚ ንኣርጀንቲና ጥራይ ዘይኮነስ ንመላእ ዓለም ዘናወፀ ፍጻመ ነይሩ ብዙሓት ሰባት እቲ ናይ ቀደም ታሪክ ክድገም እዩ ሜሲ ዳግማይ ብውርደት ክፋነ እዩ ክብሉ ጀመሩ ቀጺሉ ዝነበረ ጸዋታ ምስ ሜክሲኮ ነይሩ እቲ ጸዋታ ክሳብ መበል 60 ደቂቕ ባዶ ንባዶ ይቕጽል ነይሩ ኣርጀንቲና እንተ ተሳዒራ ወይ ማዓረን ተወፂኣ ካብቲ ውድድር ትሰናበት ነይራ እቲ ጸዋታ ኣዝዩ ከቢድ ነይሩ ሽዑ ሜሲ ካብ ፔናልቲ ቦክስ ወጻኢ ብምዃን ሽቶ ኣመዝጊቡ እቲ ስታዲየም ተናወፀ እዛ ሽቶ እዚኣ ንኣርጀንቲና ካብ ሞት ዘተንሰአት እያ ነይራ ኣርጀንቲና ናብ መበል 16 ጋንታ ምስ ኣውስትራልያ ክትገጥም ከላ ሜሲ መበል 1000 ናይ ህይወቱ ጸዋታ ኣካይዱ ኣብታ ጸዋታ እቲኣ ዘመዝገባ ሽቶ ድማ ንኣርጀንቲና ናብ ርብዒ ፍጻመ ሳይራታ ግን እቲ ዝዓበየ ፈተና ኣብ ርብዒ ፍጻመ ምስ ሆላንድ ወይ ድማ ኔዘርላንድ ዝነበረ እዩ እዚ ጸዋታ እዚ ንሜሲ ፍሉይ ነይሩ እቲ ኣሰልጣኒ ሆላንድ ሉዊስ ቫን ሃል ቅድሚ ጸዋታ ሜሲ ኩዕሶ እንተዘይሒዙ ኣብቲ ጸዋታ የለን ኢሉ ኣባጭሉ ነይሩ ኣርጀንቲና 2-0 ትመርሕ ነይራ ግን ሆላንድ ኣብ መወዳእታ ደቂቕ 2 ጎል መዝጊባ 2-2 ገበረቶ እቲ ጸዋታ ናብ ፔናልቲ ተምርሐ ሜሲ ቀዳማይ መቕጻዕታ መዝጊቡ ኣርጀንቲና ምስ ተዓረተ ድማ ሜሲ ናብቲ ኣሰልጣኒ ሆላንድ ኸይዱ ብዙሕ ይትዛረብ ዝብል ምልክት ኣርኣዮ እዚ ሜሲ እዚ እቲ ሰላማዊ ሜሲ ኣይነበረን እዚ ሜሲ እዚ ንዓዱን ንጋንቱን ክብል ዝዋጋ ተዋጋኣይ እዩ ነይሩ እዚ ሓድሽ መንፈስ ድማ ንመላእ ዓለም ሜሲ ዋንጫ ንምውሳድ ቆሪጹ ተላዒሉ ከም ዘሎ ዘርኣየ መልእኽቲ ነበረ ኣብ ፍርቂ ፍጻመ ምስ ክሮኤሽያ ኣብ ዝነበረ ጸዋታ ሜሲ ወዲ 35 ዓመት ኮይኑ እኳ እንተነበረ ካብቶም ደቂ 20 ዓመት ተጻወትቲ ንላዕሊ ቅልጣፈን ጥበብን የርኢ ነይሩ ኣርጀንቲና 3-0 ስዒራ ናብታ ን20 ዓመት ክትናፈቕ ዝጸንሐት ዋንጫ ንምዕታር ሓንቲ ናይ መወዳእታ ጸዋታ ቀርያታ ኣላ ተቐናቃኒ ድማ እቲ ሓያል ጋንታ ፈረንሳይ እያ ዓለም ኣብ ክልተ ተመቂላ ነይራ ገለ ሰባት ሙባፔ ሓድሽ ንጉስ ክኸውን እዩ ክብሉ ከለው ዝበዝሐ ክፋል ዓለም ግን ሜሲ ዋንጫ ከይዓተር ክፋነ የብሉን ኢሉ ይጽሊ ነይሩ እቲ ኣብ ሉሳይል ስቴዲየም ዝተኻየደ ፍጻመ ኣብ ታሪኽ ስፖርት ካብ ዝተረኣዩ ዝበለጹን ዝምስጡን ጸዋታታት ሓደ እዩ ነይሩ ታህሳስ 18 2022 ስታዲየም ሉሳይል ልዕሊ 88,000 ተዓዘብቲ ኣብ ውሽጢ ስታዲየም ብቢልዮናት ድማ ብመነጽር ቴሌቪዥን ዓለም ደው ኢላ ትከታተል ነይራ እዚ ጸዋታ እዚ ንሜሲ ጥራይ ዘይኾነስ ንመንነት ኩዕሶ እግሪ ዝውስን ነበረን ሜሲ ወደ 35 ዓመት ኣብ ቅድሚኡ ድማ እቲ ናይ መጻኢ ሓይሊ ዝኾነ ኪልያን ሙባፔ እቲ ጸዋታ ምስ ጀመረ ኣርጀንቲና ንዓለም ዘገረመ ብቕዓት ያርያ ሜሲ ብፔናልቲ ቀዳማይ ሽቶ ኣመዝጊቡ ድሕሪኡ ድማ እቲ ናይ 20 ዓመት መሓዙኡ ዝኾነ ዲማርያ ካልእቲ ሽቶ ወሰኸ ክሳብ መበል 80 ደቂቕ ኣርጀንቲና 2-0 እናመርሐት ኩሉ ሰብ ታሪኽ ተዛዚሙ እዩ ኢሉ ሓሲቡ ነይሩ ግን ሙባፔ ኣብ 2 ደቂቕ 2 ሽቶታት ተመዝጊቡ ነቲ ጸዋታ ናብ ተወሳኺ ሰዓት ኣስገሮ ኣብቲ ተወሳኺ ሰዓት ሜሲ ሳልሰይቲ ሽቶ ኣመዝጊቡ ንኣርጀንቲና ዳግማይ ንቅድሚ ተውፅኣ ግን ዳግማይ ሙባፔ ብፔናልቲ 3-3 ገበሩ ኣብታ ናይ መወዳእታ ሰከንድ ፈረንሳዊ ኮሎሞአኒ ምስ ናይ ኣርጀንቲና በረኛ ኤሚ ማርቲኔዝ ሓደ ንሓደ ተራኺቡ ኤሚ ማርቲኔዝ ነታ ኩዕሶ ብእግሩ ተኸላኺሉ ዘውፀላ ኣጋጣሚ ንሜሲ ህይወት ሂብዎ ጥራይ ዘይኾነስ ንታሪኽ ዓለም እዩ ቀይርዎ እቲ ሽቶ እንተዝቁፀር ሎሚ እዚ ቪድዮ እዚ ብዛዕባ ውድቀት ሜሲ ምኾነ ነይሩ ጸዋታ ናብ ፔናልቲ ተምርሐ ሜሲ ቀዳማይ ተሰላፊ ነበረ ሜሲ ብዝለዓለ ህድኣት ነታ ኩዕሶ ናብ መርበብ ሰደዳ ኤሚ ማርቲኔዝ ድማ ሓንቲ መቕጻዕቲ ብምክልኻል ንኣርጀንቲና ብልጫ ሃበ ኣብ መወዳእታ ጎንዛሎ ሞንቲኤል እታ ወሳኒት መቕጻዕቲ ምስ መዝገባ ሜሲ ኣብ ማእኸል ሜዳ ተንበርከኻ እቲ ን20 ዓመታት ዕረፍቲ ዝኸልኦ ጾር እቲ ካብ ማራዶና ክበልጽ ዝነበረ ጸቕጢ እቲ ኣብ ዓዱ ኣይዕወትን ዝብል ነቐፌታ ኩሉ ኣብታ ቅጽበት እቲኣ በነነ ሜሲ ነቲ ዋንጫ ዓለም ክስዕሞ ከሎ ዝተረኣየሉ ምስሊ ኣብ ታሪኽ ኢንስታግራም እቲ ዝለዓለ ላይክ ዝረኸበ ምስሊ ኮይኑ እዩ ተመዝጊቡ እዚ ቪድዮ እዚ ዘርእየና ዓብይ ምስጢር እንተሃለወ ዓወት ብቅጽበት ዝመጽእ ዘይኮነስ ብ10ታት ዓመታት ዝመጽእ ተኸታታሊ ውድቀትን ዳግመ ምትንሳኤን ምዃኑ እዩ ሜሲ ሕጂ ዘ ግሬተስት ኦፍ ኦል ታይም ወይ ድማ ጎት ምዃኑ ጥራይ ዘይኮነስ ንዝኾነ ተስፋ ዝቆረጸ ሰብ ተቓለስ ኣብ መወዳእታ ክትዕወት ኢኻ ዝብል ህያው ምስክር ኮይኑ ኣሎ እቲ ኣብ ሮዛሪዮ ዝተወለደ ንእሽቶ ቆልዓ ሎሚ ንዓለም ናይ ዓወት ምልክት ኮይኑ ኣሎ ሜሲ ሕጂ ካብ ኩዕሶ እግሪ ንላዕሊ እዩ ንሱ ምልክት ትዕግስቲ እዩ ንሱ ምልክት ትሕትና እዩ ዋንጫ ዓለም ምስ ዓተረ እዚ እዩ እቲ ሙሉእ ህይወተይ ዝደለኽዎ ነገር ኢሉ ብንብዓት ተዛሪቡ ሜሲ ነቲ ዋጋ ብንብዓቱ ብደሙን ብረሃጹን ከፊልዎ እዩ ሎሚ ሜሲ ንታሪኽ ኩዕሶ እግሪ ዓጺዎ ኣሎ ክቡራት ተዓዘብቲ እዚ ነበረ እቲ ናይ ሊዮኔል ሜሲ ዘይሕለን ናይ ዋንጫ ዓለም ቃልሲ እዚ ታሪኽ እዚ ንዓኻቱም እንታይ ትርጉም ይህበኩም ሜሲ ካብ ኩሎም ናይ ታሪኽ ተጻወትቲ ዝበለጸ ወይ ድማ ጎት ምዃኑ ትስማዕምዑ ዶ ወይስ ገና ዝበልጽ ኣሎ ትብሉ ሓሳብኩም ኣብ ኮሜንት ጻሕፉልና እዚ ቪድዮ እዚ እንተ ደኣ ፈቲኹምዎ ላይክ ምግባር ኣይትረስዑ ከምዚኦም ዝበሉ መሳጥን
ኣስተምህሮ ዘለዎምን ታሪኽ ስሙያት ሰባት ንምክትታል ድማ ቻነልና ሰብስክራይብ ግበሩ። እዚ ቪድዮ እዚ ንመሓዝትኩምን ንመፍቀርቲ ኩዕሶ እግርን ሼር ግበርዎ። ክሳብ ብኻሊ ተመሳሳሊ ቪድዮ ንራኸብ። ሰላም